ጥዕና ይሃበለይ ክቡራትን ክቡራን ስድራ ቤት ናይዚ ዩቱብ ቻናል፣ ናይ ሰዓት እዚ ሓፀርቲ ሰበር ሓበሬታ ሒዘ ቀሪበ ኣለኹ። ብርክት ዝበሉ ሰበር ሓበሬታ ኣብ ዩቱብ ክፀዓኑ ከለዉ ቀዲሙ ናባኻትኩም መልእኽቲ ወይ ድማ ኖቲፊኬሽን ምእንቲ ክበፅሐኩም ነዛ ዩቱብ ቻናል ሰብስክራይብ ምግባር ናይ ድውል ምልክት ምጥዋቕ ኣይትረስዑ። ኣብዝሓ እዚ ቪድዮ ትርእይዎ ሰባት እውን ሰብስክራይብ ስለ ዘይገበርኩም ሰብስክራይብ ክትገብሩ እናበልና ብትሕትና ንዕድም። ነዛ ዩቱብ ቻናል ንምዕባይ እውን ናብ ብዙሓት ሰባት ሼር ብምግባር ደገፍኩም ከም ዘይትርስዑ እናበልና ንማሕፀነኩም። ናብ ሰበር ሓበሬታ ክንሓልፍ ከለና፣ ንዝሓለፉ ሰለስተ ኣርባዕተ መዓልታት ዝሕል ኢሉ ዝነበረ ናይ ኢራንን ኣሜሪካን ውግእ ሎም ለይቲ ሃንደበት ፈንድዩ ኣሎ። ኢራን ሃንደበት ኣብ ዮርዳኖስ ናብ ዝርከብ ናይ ኣሜሪካ ወታደራዊ መዓስከር ብዙሓት ሚሳይላት ኣከታቲላ ተኩሳ እያ። ኣሜሪካ ነቶም ሚሳይላት ንምፍሻል ከም ዝፈተነት ካብ ዝገለጸት ንድሕሪት ግን ኣብ ልዕሊ ኢራን ናይ ግብረ መልሲ መጥቃዕቲ ካብ ምውሳድ ተቖጢበ ኣለኹ ኢላ ኣላ። እዚ ኩነታት እዚ ወጥሪ ናብ ዝለዓለ ደረጃ ዘብጽሖ ኮይኑ፣ ብምኽንያት እቲ ዞባዊ ኩነታት ድማ ዋጋ ነዳዲ ንዝሓለፉ ሰለስተ መዓልታት ዝሑል ዝነበረ እኳ እንተኾነ፣ ሎሚ ሓዊሱ ወሲኹ ሓዲሩ ኣሎ። ብዛዕባ እዚ ጉዳይ ዝርዝር ሓበሬትኡ ብሰፊሑ ከስምዐኩም እየ። ብኻሊእ ወገን፣ ስዑድ ዓረብ ኣብ ብዙሓት ናይ ነዳዲ ቦታታት ከቢድ መጥቃዕቲ ዘተኣናገደት ክትኸውን ከላ፣ ነዚ መጥቃዕቲ ስዒቡ ድማ ስዑድ ዓረብን ኣሜሪካን ሓበራዊ ሓይሊ ብምዃን ነዚ መጥቃዕቲ ፈጺሞም ኣብ ዝተባህሉ ኣብ ኢራቅ ዝርከብ ምስ ኢራን ምትእስሳር ዘለዎም ምልሻታት ሎም ለይቲ ናይ ኣየር ደብዳብ ኣካይደን ኣለዋ። ኣሜሪካን ስዑድ ዓረብን ኣብ ኢራቅ ዘካይድዎ ናይ ኣየር ደብዳብ እንታይ ከም ዝመስል ብዝርዝሩ ዘስምዐኩም ክኸውን እዩ። ብኻሊእ ወገን ድማ ብዙሓት ናይ ዓለም መራኸቢ ብዙሃን ክጽበ ዝነበረ ናይ ኣሜሪካ ፕሬዚዳንት ዶናልድ ትራምፕን ናይ እስራኤል ቀዳማይ ሚኒስትር ቤንያሚን ኔታንያሁን ወሳኒ ዝተባህለ ኣኼባ ሎም ለይቲ ተኻይዱ ኣሎ። ካብቲ ኣኼባ ንድሕሪት ግና ዘይተጸበዮ ነገር እዩ ኮይኑ። ቀዳማይ ሚኒስትር እስራኤል ኔታንያሁ ናብ ኣሜሪካ ክጓዓዙ ከለዉ ንትራምፕ ዝርዝር እቅድን ናይ ስለላ ጸብጻባትን ምቕራብ ነይሩ። ይኹን እምበር እስራኤል ብስለላ ዝረኸበቶ ንኢራን ምዕናው ከም ዝግባእን ዘረጋገጽን ብእስራኤል ወገን እሙን ዝተባህለ ሓበሬታ ሒዞም እዮም ከይዶም። ነገር ግና ኣብ ኦቫል ኦፊስ እንታይ ኾነ፣ እንታይ ተፈጠረ ብዝርዝር ዘስምዐኩም ክኸውን እዩ። ክሳብ መወዳእታ ምሳይ ጽንሑ። ንዝሓለፉ ሰለስተ መዓልታት ዝሒሉ ዝነበረ ናይ ኣሜሪካን ኢራንን ውግእ ሎሚ ለይቲ ሃንደበት ፈንድዩ ሓዲሩ ኣሎ። ናይ ኢራን ሰውራዊ IRGC ናይ ሓይሊ ክንፊ ኣብዛ መዓልቲ ኣብ ዮርዳኖስ ኣብ ዝርከብ ናይ ኣሜሪካ ናይ ኣየር ሓይሊ ወታደራዊ መዓስከር ሃንደበት ብዙሓት ናይ ባላስቲክ ሚሳይላት ብምትኳስ ከቢድ ስጉምቲ ወሲዶም ኣለዉ። ኢራን መንግስታዊ ብሮድካስት IRIB ብሰበር ዜና ኣብ ዘርግሖ ወግዓዊ መግለጺ ከም ዘረጋገጾ፣ ካብ እስላማዊት ሪፐብሊክ ኢራን ተገይሩ ዘለዉ ስግኣታት ክሳብ ዝቕጽሉ፣ ከምኡ እውን ናይ ኣሜሪካ ሓይልታት ኣብ ረብሓታትና ዘካይድዎ ዘይሕጋውን እኩይን ተግባራት ክሳብ ዘይቋረጹ ቃልስና ናይ ሚሳይል ተኹስናን ክቕጽል ኢሎም። እቲ መግለጺ ወሲኾም ከም ዝገለጽዎ ድማ፣ ናይ ኣሜሪካ ሰብ ስልጣናት ዘስምዕዎ ምፍርራሕን ኣብ ረብሓታትና ዝፍጽምዎ ዘይሕጋዊ መጥቃዕትን ብቕልጡፍ ጠጠው ክብል ኣለዎ፣ እንተዘይኮይኑ መጥቃዕትና ኣየቋርጽን እዩ ኢሉ ኣሎ። ኣብቲ ዞባ ዝርከብ ናይ ኣሜሪካ ሰራዊት ማእኸል እዚ ሴንትኮም ብወገኑ፣ ድሕሪ እቲ መጥቃዕቲ ሎሚ ለይቲ ብሰበር ዜና ኣብ ዘውጽኦ መግለጺ፣ ኢራን ኣብ ዮርዳኖስ ኣብ ዝርከብ ናይ ኣሜሪካ ወታደራዊ መዓስከር ብዙሓት ናይ ባላስቲክ ሚሳይላት ሃንደበት ምትኳስ ኣረጋጊጹ። እቲ ኩነታት ድማ ኣደንጋጺ መጥቃዕቲ ንምብጻሕ ዝተገበረ ፈተነ ምዃኑን ነቲ መጥቃዕቲ ከም ዝተኸላኸልዎን ገሊጾም ኣለዉ። ካብቶም ናይ ወታደራዊ መዓስከር ዝተወንጨፉ ሚሳይላት መብዛሕትኦም ኣብ ኣየር ከም ዝፈሸሉ፣ እቶም ዝወደቑ ድማ ብዙሕ ጉድኣት ከም ዘየብጽሑ እዩ ናይ ኣሜሪካ ሰራዊት ዝገለጸ። ፕሬዚዳንት ኣሜሪካ ዶናልድ ትራምፕ ትማሊ ቅድሚ ትማሊ ሶኒን ኣክሲዮን ናይ ዜና ትካል ኣብ ዝሃብዎ ቃለ መሕተት ክዛረቡ ከለዉ፣ ኣዝዩ ዓሚቕ ብዝኾነ ጉዳይ ምስ ኢራን ድርድር እዩ፣ ጽቡቕ ደረጃ ኣለና፣ እንተዘይተደራዲሮምን ኣብቲ ሰናይ ሓሳባት እንተዘይተስማዕሚዖምን ግና ኣብ ሓጺር ግዜ ጽባሕ ወይ መጥቃዕቲ ክኸፍት እኽእል እየ ኢሎም ከም ዝነበሩ ዝከር እዩ። ኢራን ብወገና ምስ ኣየነይቲ ኢራን እዩ ትራምፕ ዝደራደር ዘሎ ኣይንፈልጥን፣ ምንም ዝገበርናዮ ድርድር የለን፣ ኣብ ልዕሊ ኢራን ምፍርራሕ እውን ኣይሰርሕን እዩ፣ ስጉምቲ ክንወስድ ኢና ክትብል ኣብቲ እዋን ኣደንጋጺ መግለጺ ሂባ ነይራ። ናይ ኣሜሪካ ማእኸላይ እዝ ሎሚ ለይቲ ብዘውጽኦ ናይ ሰበር ዜና መሰረት እንተኾይኑ፣ ናይ ኢራን እስላማዊ ሰውራዊ IRGC ሓይልታት ነቶም ሚሳይላት ዝተኮስዎም ብናይ ምብራቕ ሰዓት ኣቆጻጽራ ፍርቂ ለይቲ እዩ። እዚ ከምዚ ኢሉ ከሎ፣ ሎሚ ለይቲ ሕቡራት መንግስታት ኣሜሪካ ስዑዲ ዓረብን ብዝተወሃሃደ መንገዲ ኣብ ልዕሊ ኢራቅ መጥቃዕቲ ክፍጽማ ሓዲረን ኣለዋ። ናይ ኣሜሪካ ማእኸላይ እዝ ሎሚ ለይቲ ብዘውጽኦ ሰበር ሓበሬታ፣ ናይ ኣሜሪካን ስዑዲ ዓረብን ወታደራዊ ነፈርቲ ብሓባር ብምዃን ኣብ ምብራቓዊ ኢራቅ ኣብ ዝርከቡ ብዙሓት ናይ ሎጂስቲክ ወታደራዊ መሳርሕታትን መኽዘን ቦታታትን ዝተወሃሃደ መጥቃዕቲ ምክያዶም ኣፍሊጡ ኣሎ። እዚ ስጉምቲ እዚ ዝተወሰደ ኣብ ዝሓለፉ 72 ሰዓታት ውሽጢ ብናይ ኢራን ሰውራዊ መሪሕነት መሪሕነት ካብ ዝተፈጸሙ ልዕሊ 30 ናይ ድሮን መጥቃዕትታት ንድሕሪት ምዃኑ እውን ተገሊጹ ኣሎ። ናይ ስዑድ ዓረብ ምክልኻል ሚኒስተር ሎሚ ለይቲ ኣብ ዝሃቦ መግለጺ፣ ናይቲ ሃገር ናይ ኣየር ሓይሊ ምስ ሕቡራት መንግስታት ኣሜሪካ ማእኸላይ እዝ ብምትእስሳር ኣብቲ መጥቃዕቲ ምስታፉ ኣዊጁ ኣሎ። እቲ ማእኸላይ እዝ ኣብ ልዕሊ ሓይልታት ኣሜሪካ ዝተገበሩ መጥቃዕትታት ዓወት ከም ዘይረኸቡን ብሓይልታት ኣሜሪካ ከም ዝዓነውን ገሊጹ። ሓይልታት ኣሜሪካን ስዑድ ዓረብን ግና ነቲ ዝተፈጸመ መጥቃዕቲ ኣብ ክንዲ ኣብ ልዕሊ ኢራን መጥቃዕቲ ምፍጻም ኣብ ልዕሊ ኢራቅ ሎሚ ለይቲ መጥቃዕቲ ክፍጽሙ ሓዲሮም ኣለዉ። ብመሰረት ሓበሬታ ዩናይትድ ስቴትስ ማእኸላይ እዝ ሴንትኮምን ካብ ፌብራሪ ክሳብ ኣፕሪል ኣብ ዘለዉ ኣዋርሕ ጥራይ ኣብ ኢራቅ ኣብ ዝንቀሳቐሱ ምስ ኢራን ቀጥታዊ ምትእስሳር ዘለዎምን ዕጡቓት ኣብ ልዕሊ ዜጋታትን ትካላትን ኣሜሪካ ልዕሊ 600 ናይ መጥቃዕቲ ፈተነታት ከም ዝገበሩ ከሲሱ ኣሎ። ሴንትኮም ተወሳኺ ናይ ኣሜሪካ ወታደራዊ ግብረ መልሲ ንምዕጋት ክበሃል ናይ ኢራን ሰውራዊ ዘብን ሓይልታትን ነዞም መጥቃዕትታት ብቕልጡፍ ጠጠው ከብልዎም ከም ዘለዎምን ኣጠንቂቑ ኣሎ። ናይ ኣሜሪካ ማእኸላይ እዝ ነቲ ካብ ኢራን ዝተፈጸሙ ሃንደበታዊ መጥቃዕቲ ኣብ ልዕሊ ኢራን ምንም ዓይነት ወግዓዊ ስጉምቲ ከይወሰደ ወጊሑ ኣሎ። ናይቲ ኩነታት ሰፊሕ ስእሊ ክንሪኦ ከለና ድማ ኣብዚ ወርሒ መእተዊ ኢራን ኣብ ዮርዳኖስ ኣብ ዝርከቡ ናይ ኣሜሪካ ኣየር ሓይልታት ወታደራዊ መዓስከራትን ብዘብጽሐቶ ናይ ሚሳይልን ድሮን ማዕበላዊ መጥቃዕቲ ክልተ ናይ ኣሜሪካ ወታደራት ምቕታሎም ኣይርሳዕን። ፕሬዚዳንት ትራምፕ ን13 ተኸታተልቲ ምሸታት ዝቐጸለ ኣዕናዊ መጥቃዕቲ ወፍሪ ኣሐይሉ ከም ዝነበሩ ኣይርሳዕን። ናይዛ ለይቲ ናይ ኢራን ባላስቲክ ሚሳይል ሃንደበት መጥቃዕቲ ዝተፈጸመ ፕሬዚዳንት ትራምፕ ካብቲ እስራኤል ቀዳማይ ሚኒስትር ቤንያሚን ኔታንያሁ ኣብ ዋይት ሃውስ ተራኺቦም ብዋናነት ኣብ ናይ ኢራን ጉዳይ ኣብ ቀጻሊ ዝለዓለ ናይ ውግእ ኩነታት ተመያይጦም ኣውንታውን ውጽኢታውን ዘተ ኣካይድና ኣለና ብምባል ትራምፕ ሕጉስ ምዃኖም ካብ ዝገለጹ ንድሕሪት እዮም። ናይ ስዑድ ዓረብ ምክልኻል ሚኒስተር ሎሚ ለይቲ ብዘውጽኦ መግለጺ ናይ ስዑድ ዓረብ ሓይልታት ጦር ምስ ዩናይትድ ስቴትስ ማእኸላይ እዝ ብምትሕብባር ኣብ ናይ ስዑዲ ነዳዲ ትካላትን ዝተገበሩ ናይ ድሮን መጥቃዕትታት ስዒቡ ኣብ ኢራቅ ዝርከቡ ብኢራን ዝድገፉ ናይ ምልሻ ዕላማታት ዘጠመቱ ወታደራዊ መጥቃዕትታት ኣካይደሉ ኢሎም። ኣብ ኢራቅ ውሽጢ ዝንቀሳቐሱን ብኢራን ከም ዝድገፉ ዝንገረሎምን ልዑል ሓይሊ ዘለዎም ሓይልታት እውን ኣብዛ መዓልቲ ለይቲ ኣብ ልዕሊ ስዑድ ዓረብ መጥቃዕቲ ከፊቶም ዝነበሩ ክኾኑ ከለዉ ኣብ ዝተፈላለዩ ናይ ነዳዲ ትካላት ከቢድ ዕንወት ኣብጺሖም እዮም። ናይ ስዑድ ዓረብ ናይ ምክልኻል ሚኒስተር ቃል ኣቐባሊ ቱርኪ ኣልማልኪ ኣብ ዝሃብዎ መግለጺ ከም ዝበልዎ ናይቲ ሃገር ናይ ኣየር ምክልኻል ስርዓታት ኣብ ምብራቓዊ ግዝኣት ኣብ ሪያድ ከባቢታትን ዝርከቡ ናይ ነዳዲ ትካላት ዝተቓንዑ ናይ ድሮን መጥቃዕትታት ኣብ ኣየር ከም ዘፈሽልዎም ገሊጾም። እቶም መጥቃዕትታት ብኢራን ዝድገፉ ኣብ ኢራቅ ውሽጢ ዝንቀሳቐሱ ምልሻታት ኣቢሎም ካብ ኢራቅ ግዝኣት ዝተወንጨፉ መጥቃዕትታት እዮም ኢሎም። ቃል ኣቐባሊ ወሲኾም እውን ሃገሮም ስዑድ ዓረብ መንግስታት ውድብ ቻርተር ዓንቀጽ 51 መሰረት ዘለዎ ርእሰ ምክልኻል ተፈጥራዊ መሰል ብምምስራትን ኣብ ኢራቅ ሪፐብሊክ ግዝኣት ውሽጢ ዝርከቡን ምስቲ ኣብ ስዑድ ዓረብ ናይ ነዳዲ ትካላት ዝተፈጸሙ መጥቃዕትታት ቁርጸኝነት ዘለዎም ዝበልዎም ምልሻታት ዒላማታት ምስ ኣሜሪካ ብሓባር ብምዃን መጥቃዕቲ ክገብሩ ከም ዝሓደሩ ገሊጾም። ናይ ዩናይትድ ስቴትስ ማእኸላይ እዝ ከም ዝበሎ ድማ ካብ ስዑድ ዓረብ ሓይልታት ብምትሕብባርን ኣብ ኢራቅ ውሽጢ ዝንቀሳቐሱን ምስ ኢራን ምውጋን ዘለዎም ጉጅለታት ጽኑዕን ትኽክለኛነትን ዝኾነ ስጉምቲ ወሲድና ኣለና ኢሎም። ናይ ኣሜሪካን ስዑድን ወታደራዊ ነፈርቲ ኣብ ዝሓለፉ 72 ሰዓታት ውሽጢ ብኢራን ሰውራዊ መሪሕነት ንዝተፈጸሙ ልዕሊ 30 መጥቃዕትታት ናይ ሕነ ምፍዳይ መጥቃዕቲ ክገብሩ ከም ዝሓደሩ ተገሊጹ ኣሎ። እዚ ከምዚ ኢሉ ከለዉ ናይ ኢራን ምክልኻል ኢንዱስትሪ ምፍራይ ዓቕሙ የቀላጥፍ ከም ዘሎ ንኣየር ከምኡ እውን ንባሕሪ ሓይሊ ዓቕምታቱን ቀዳምነት ይህብ ከም ዘሎ ናይቲ ሃገር ላዕለዋይ ናይ ምክልኻል በዓል ስልጣን ኣብ ዝሃብዎ መግለጺ ኣረጋጊጾም። እዚ ናይ ኢራቅ ቅዋም እዚ ናይ ኣሜሪካ ምክልኻል ሚኒስተር ፔት ሄግሴት ኣብ ማርች ወርሒ ካብ ዝሃብዎ መግለጺ ሙሉእ ብሙሉእ ዝጋጮ እዩ። ኣብቲ እዋን ፔት ሄግሴት ናይ ኢራን ምክልኻል ኢንዱስትሪ መሰረት ናብ ሙሉእ ዕንወት ተቐይሩ እዩ። ካብዚ ንድሕሪት ኢራን ሓንቲ ሚሳይል እኳ ክተፍሪ ኣይትኽእልን እያ ብምባል ገሊጾም ነይሮም። ናይ ኢራን ምክልኻል ሰራዊት ሎጂስቲክ ሚኒስተር ብርጋዴር ጀነራል ማጂድ ኣብኑሪዛ ምስ ኢራን ሰውራዊ ዘብ ጥቡቕ ምትእስሳር ንዘለዎም ናይ ታስኒም ዜና ወኪል ሎሚ ለይቲ ኣብ ዝሃቦ ሓበሬታ ናይ ምክልኻል ኢንዱስትሪኡ ናይ ምፍራይ መስመራት ካብ ዝኾነ እዋን ንላዕሊ ንጡፍን ኣብ ስራሕን እዩ ዘሎ። ብዝለዓለ ቁጽሪ ሚሳይላት ከንቆሎ ነፍሪ ኣለና ኢሎም። ጀነራል ወሲኾም እውን ኣብ ስትራቴጂካዊ ናይ ምክልኻል ትካላት ዝተገበሩ መጥቃዕትታት ናይ ኢራን ወታደራዊ መሳርሕታት ምፍራይ ጠጠው ከብሉ ከም ዘይከኣሉ ክትርእይዎ ኢኹም መጥቃዕቲ ዝኸፍቱ እንተኾይኖም ኢሎም ኣለዉ። ሚኒስተር ሄግሴት ዝሓለፉ ሰሙን ኣብ ሴኔት ፍርዲ ቤት ቀሪቦም ክገልጹ ከለዉ ናይ ኢራን ሰውራዊ ዓንዩ ካብ ውግእ ወጻኢ ኮይኑ እዩ ብምባል ቅድሚ ሕጂ ንዝሃብዎ መረጋገጺ ሕቶ ቀሪብሎም ዝነበረ እኳ እንተኾነ እቲ ገምጋም ትኽክለኛ ምዃኑ ግና ብንጹር ምላሽ ካብ ምሃብ ተቖጢቦም እዮም። ጀነራል ኣቡኔ ሬዛ ብዛዕባ ኢራን ወተሃደራዊ ወይ እዋናዊ ናይ ምፍራይ ዓቕሚ ዝተዛረቡ ኮነ ብኣሜሪካን ብእስራኤልን መጥቃዕትታት ምኽንያት ዝበጽሐ ሙሉእ ናይ ጉድኣት መጠን ብሻረኛ ዘይኮነስ ኣካል ምርግጋጽ ከም ዘይተኻእለን ሲኤንኤን ኣፍሊጡ ኣሎ። ኮይኑ ግና ሲኤንኤን ኣብዚ ወርሒ ኣውጺእዎ ብዝነበረ ጸብጻብ ኢራን ዝተጎደአ ወታደራዊ ኢንዱስትሪ መሰረተ ልምዓትን ካብ ዝጽበየሉ ንላዕሊ በዝኾነ ፍጥነት መሊሳ ሃኒጻ ናብ ስራሕ ምእታዋ ዘመልክቱ ናይ ስለላ ጸብጻባት ምውጽኦም ገሊጹ ብሰበር ዜና ጸብጺብዎ ከም ዝነበረ ዝዝከር እዩ። እዚ ከምዚ ኢሉ ከለዉ ናይ እስራኤል ቀዳማይ ሚኒስትር ቤንያሚን ኔታንያሁ ኣብ ዋሽንግተን ዲሲ ኣብ ዝርከብ ዋይት ሃውስ ተረኺቦም ካብ ዩናይትድ ስቴትስ ፕሬዚዳንት ዶናልድ ትራምፕ ፊት ንፊት ዝተራኸቡ ክኾኑ ከለዉ፣ እዚ ድማ ካብ ለካቲት ወርሒ ናይ ኢራን ውግእ ካብ ዝንቀሳቐስ ንደሓር ናይ ክልቲኦም መራሕቲ ቀዳማይ ቀጥታዊ ዘተ እዩ ተባሂሉ ኣሎ። ቀዳማይ ሚኒስትር ቤንያሚን ኔታንያሁ ካብቲ ኣኼባ ንድሕሪት ኣብ ዝሃብዎ ቃል፣ ዘተኦም ኣዝዩ ጽቡቕን ክሳብ ሎሚ ካብ ዘካየድናዮም ብሉጻት ኣኼባታት ሓደ እዮም ክብሉ ዝገለጹ ክኾኑ ከለዉ፣ ዋይት ሃውስ ብወገኑ ነቲ ዘተ ብሓጺሩ ውጽኢታውን ኣወንታውን ብምባል ብሓጺር ቃል ገሊጽዎ ኣሎ። እዚ ላዕለዋይ ኣኼባ እዚ ኣብ ዋይት ሃውስ ጻዕዳ ቤተ መንግስቲ ኦቫል ኦፊስ ውሽጢ ሙሉእ ብሙሉእ ካብ ዝተዓጸዉ ማዕጾታት ድሕሪት ዝተኻየደ ኮይኑ፣ ጋዜጠኛታት ናብ ውሽጢ ክኣትዉ እውን ኣይተፈቐደሎም። ከምኡ እውን ካብቲ ኣኼባ ንድሕሪት ምንም ዓይነት ናይ ሓባር ጋዜጣዊ መግለጺ እውን ኣይተዋህበን። ኩነታት ናብ ዋይት ሃውስ ዝኣተውሉ ንጋዜጠኛታት ብኸፊል ጥራይ ብዝረአ ናይ ጎኒ መእተዊ ኣቢሎም ክኾኑ ከለዉ፣ ካብ 90 ደቂቓታት ናይ ኣኼባ ጻንሒት ግና ንድሕሪት ብዘይምንም ዓብዪ ናይ ድሙቕ ስነ ስርዓት ጻዕዳ ቤተ መንግስቲ ዋይት ሃውስ ገዲፎም ወጺኦም እዮም። ካብ ክልቲኦም መራሕቲ ናይ መንግስቲ ልኡኻን ጉጅለታት ኣብ ኦቫል ኦፊስ ውሽጢ ዝተኻየደ እዚ ኣኼባ፣ ፕሬዚዳንት ዶናልድ ትራምፕ ብናይ ኣውሮፓ ኣቆጻጽራ ኣብ 2025 መእተዊ ናብ ስልጣን ካብ ዝምለሱ ንደሓር ኣብ መንጎ እቶም መራሕቲ ዝተገበረ ሻምናይ ኣኼባ እዩ። እዚ ናይ ክልቲኦም መራሕቲ ርክብ ዘመልክቱ ጸብጻባት ኣብ ዘለውሉ እዋን ዝተኻየደ ኣኼባ ኮይኑ፣ ትራምፕ ካብቲ ኣኼባ ቁሩብ ቅድም ኢሎም ኣብ ልዕሊ ኔታንያሁ ዘለዎም ቅሬታ ገሊጾም ነይሮም። ላዕለዋይ ናይ ኣሜሪካ በዓል ስልጣናት ድማ እቲ ውግእ ምንም ሓደ ንጹር መወዳእታ ከይሃለዎ ብምንውሑ፣ ብዛዕባ እቲ ውግእ ውጽኢታውነት ካብ ዝተዛረብዎ ናይ ቅድም ገምጋም ሓደ ምዃኑ ዘይምዕዋቱ ከም ዘሕረቖም ተጸብጺቡ ኣሎ። ኮይኑ ግና ኔታንያሁ ሕጂ ንሳቶም ትራምፕ ኣብ ሕማቕ ርክብ ይርከቡ እዮም ዝበሉ ገምጋማት ብቕልጡፍ ብምትእስሳርን ይፍትኑ ኣለዉ። ካብቲ ኣኼባ ንድሕሪት ኣብ ዝተገበረ ዘተ ሙሉእ ብሙሉእ ብምትሕብባር ነንሕድሕድ ደገፍ ኢራንን ናይ ኒውክሌር ጦር መሳርሒ ምእንቲ ከይህልዋ ዝብል ናይ ሓባር ሽቶን ኣብ ካልኦት እውን ዕላማታት ሙሉእ ብሙሉእ ተስማዕሚዕና ኣለና። እቲ ኣኼባ ብጽቡቕ ኩነታት ዝተኻየደ ኣኼባ ነይሩ ክብሉ ኔታንያሁ ንጋዜጠኛታት ተዛሪቦም እዮም። ምስ ፈታዊና ካብ ኣሜሪካ ፕሬዚዳንት ዶናልድ ትራምፕ ካብ ዝገበርክዎ ኣዝዩ ብጣዕሚ ሰናይ ካብ ዝበሃሉ ዘተታት ሓደ ነይሩ። ሓሳባት ንምልዋጥ ከምኡ እውን ንእስራኤል ውሕስነት መጻእን ንመጻኢ ናይ እስራኤል ዕድል ወሰንቲ ኣብ ዝኾኑ ጉዳያት ንምውሃድ ዘኽእላ ዓብዪ ዕድል ዝፈጠረ ኣኼባ እዩ ኢሎም። ክቡራት ተኸታተልትና፣ ሎሚ ዘደለናዮም ርእሰ ጉዳያት ኣብዚ ዛዚምና ኣለና። ላይክ፣ ሼር፣ ኮመንት ምግባርን ቻናልና ዘለኩም ደገፍ ብምግላጽ ከም ዘይትርስዑ እናበልና ብኻልኦት ተመሳሳሊ ሓበሬታ ክሳብ ንራኸብ ሰላም።